እውይ፣ ኣታ ታይ እዚ? ተወዳእና። ሰላማት፣ ስነ ጥበባዊ ሳዳት ወይ ከዓ ወዲ ማዞ እናተባህለ ዝፍለጥ ኣቦኡ ከም ዝተጎድኦ እናገለጸ ይርከብ። ውሽጠይ ዝትንክፈኒ ነገር፣ ንቶሚ ከዓ ናይ ፋዘር ከዓ ሽዑ፣ ከምኡ እውን ኢሳያስ ሃለቃ ናብ ብርጌድ ሓመዱ ኣባል ኮይኑ ይበሃል። ብዛዕባ ኢሳያስ ሃለቃ ከቢድ ተቃውሞ እውን ይበጽሕ ኣሎ። እቲ ዘሕዝን ግን ኢሳያስ ሃለቃ ሕጂ እውን ጅቡኡ ክመልኣሉ ዝኽእል መንገዲ ዘይክስእን ምዃኑ እዩ። ኢሳያስ ኣብዚ ሃለቃ ደንበ ኣብ እግረ መንገደይ ከም ኣሕዋት መልእኽቲ ማለት እዩ። ምርጫኻ እዩ፣ ድሌትካ ክትገብር፣ ኣብ ድሌትካ ክትከይድ። ግን ንምሸቱስ ኤርትራ የፍቅራ እየ ገለ ኢልካ መዓት ደርፍታት እውን ደሪፍካ ነርካ ገለ መለ ኣበየናይ ከምኡ እውን ፕሬዚዳንት ኢሳያስ ኣፈወርቂ ኣብ ጎደናታት ኤርትራ እውን ክንርኢ ኢና። ኦ፣ ባባ ኢሳያስ። ሓንሳብ ባባ ኢሳያስ። ማዕበል እውን ንሃለቃ ኢሳያስ ደገፉ እናገለጸሉ ይርከብ። ከይትጻረፉ፣ እቶም ኤርትራ መንእሰያት ከይትጻረፉ። ዝኾነ ድሕሪ ሎሚ እዚ ናይ ከምዚ ግሩፕ ከምኡ እውን ናይ በርጌድ ንሓመዱ ጉባኤ ኣብ ሲያትል ንውፉይ ብፍሉይ ተቐቢሎምዎ ኣለዉ። ንሱ እውን ክንርኢ ኢና። እዚኦምን ካልኦትን ኣለውና። እስካዕ መወዳእታ ምሳና። ሰርፕራይዝ! ሎማዓንቲ ን50,000 በፂሕና እኒና፣ ብጣዕሚ ኢና። ኣታ ንዓይ ከ መዓዝ ኢኹም ሰርፕራይዝ 1,000 በፂሕና ኣለና ኢልና ነኽብረሉ መዓልቲ ክንበፅሕ? ግደፉ እባ 1,000 ሳብስክራይብ ክንመልእ። 1,000 ሳብስክራይብ ግበሩ ኣቱም ዘይገበርኩም። ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ። ሎማዓንቲ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ደሕና ዲኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽቲ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንዛ ቻናል ርግጽ ኣቢልኩም ሃብዋ ነዳዲ። ክልተ ሰብ መሊኣ መሊኣ። ትኸድ ትኸድ። ርገጸለይ፣ ርገጸለይ፣ ርገጽ። ነዳዲ፣ ነዳዲ፣ ነዳዲ። ርገጽ። ማርሽ። ቀዳማይ፣ ካልኣይ፣ ሳልሳይ። ንቐጽል። እዚ ትሪእዎ ዘለኹም ስእሊ ናተይ ናይ ኤርትራ ኮይኑ ምስ ጀምዓተይ ከለኹ ኣብ ኤርትራ ኢኹም እዚ ትሪእዎ ዘለኹም። ክሪኣ ከለኹ እዛ ስእሊ ኩሉ ግዜ ንድሕሪት ትመልሰኒ። ጋዜጠኛ ንሽነሽ ኣለኹ መቸም፣ ብጫማ ንጀምር። ተን ጫማ ተን ሳእኒ ትዝክሮ ንኹን ከምዚኣ ፋሽን እየ ዝገብረን ነይረ። ሚልታሪ መቸም ሚልታሪ ዘይመለሰ ኤርትራዊ የብልናን። ጸብሒ ንህለኩም ሰዓት ከኣ ነይራትኒ። ፈታዊ ንግደት፣ ፈታዊ ንግደት እየ ነይረ። ቆቢዕ፣ ቆቢዕ። ኣታ ኣመለይ እዩ ዝቆቢዕ ነይሩ። ወላ ጸጉረይ ነዊሕ ከሎ ኣመለይ እዩ ነይሩ ማለት እዩ። ወላ ኣነ ፈታዊ ንግደት፣ ፈታዊ ውራይ፣ ፈታዊ ውራይ እየ ነይረ። ክቡራት ተዓዘብቲ፣ እንግዲ መቸም እግዚኣብሄር ካብዚ ናብዚ ስለ ዝቐየረና ኣምላኽ ነመስግን ማለት እዩ። ግን፣ ማለት ኣነ ኣምላኽ ንዓይ ከምዚ ገይሩ ክቕይረኒ ከሎ ፈታዊ ንግደት፣ ፈታዊ በዓል እየ ነይረ። ክቡራት ተዓዘብቲ፣ እዚ ንግደት ወዲ ንግደት ክኸውን እንከሎ ጠቕላላ፣ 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 ጠቕላላ ኣይሓልፈኒ እዩ ነይሩ ማለት እዩ። ዛትስ ዋይ ከዓ ፈቐዶ ንግደት ትኸይድ ትኾንካ ዓበይቲ ይምርቑኻ፣ ዕድመን ጥዕናን ይሃብካ፣ እግዚኣብሄር ዘይሓሰብካዮ ሽሻይ ይፍጠረልካ ገለ እናበሉ መቸም ፈታዊ ንግደት ኢና ነይርና። ስለዚ እዞም ንኣሽቱ ነዚ ቪድዮ ትርእይዎ ዘለኹም ንግደት ምኻድ ኣይትረስዑ። ጥምቀት፣ ውራይ ገለ ክህሉ ከሎ፣ መመረቕታ ገዛ ገለ ክህሉ ከሎ ምኻድ ኣይትረስዑ ኢኹም ክቡራት ተዓዘብቲ። ኣየሳእነና ጋዜጠኛ ንስንሽ ካብ ሃገረ ጀርመን። የቐንየለይ። የቐንየልና። እናሰማዕኹም ኢኹም። ውራይ ከይትተርፉ። ውራይ እንድሕር ከይድኩም ምርቓ ኩላ ስለ ዘላ ከማይ ህይወትኩም ክትቀይር እያ ይብለና ኣሎ ሓውና ንሱ። እናሰማዕኹም። እዛ 25 እኳ ዕብዲ ዝኾነት ዓመት እንደ ዕብዲት ተስፋ የብልክን፣ እስኺ 26 ተስፋ ዘለወና ዝኸውን። እዋ፣ ተኾርምየ ኣይኮንኩን፣ ወላ ተጨቢጠ እየ ሓሊፈያ፣ ጭብጥ የብልክ መድሂን ኣለም። 26 ንዕነ። በቃ ተስፋ የለን፣ ዋ፣ ተስፋ ኣለና ንበል እምበር፣ ወላ ሓንቲ ተስፋ የለን። እንታይ መዓት እዩ ወደይ፣ እንታይ ሽግር እዩ እንታ? ዋ፣ ንቡር ኔርካ ናብ ዕውር 27 ከ? መን 25 ከማን ምሓሸትኒ። እዚኣ ሓሳብ። ከመይ ገይረ ተስየ፣ መይተ ተስየስ ከመይ ገይረ ጓል ዝሓቁ? እንታይ ኣብቲ መድቆሲ፣ እንታይ ኣብቲ ሞታይ ዲያ ክትመጽእ? ወላ ኣብቲ ሰማይ ክተጋጊና ካይትመጽእ። ኣቋርጽዮ። ኣዋልድ ኣብ ሰማይ ምስሓት ጀሚርክን ዲኽን? ከይትመጻ ንበሃል ኣለና ኣዋልድ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። Let's go. ወይ ደቂ ሽሮ። ተኽሲ። ሳልሳይ ክፍለ ዓለም ከዓ ተላዒላ እኒኣ ዛዳ። ሳልሳይ ክፍለ ዓለም። ባህልና ፈረንጂ እውን ወሲዱና እኒኦ። ከምዚኣ ዶ ንኽእል ኣዋልድ? ይኸው ጻዕዱን በሊጸናና። ሒዘኪ፣ ሒዘኪ፣ ሕጂ ሒዘኪ ርኢኺ። ቢዚ ንምባል ኢኻ በቃ። ኣነ ክድውለልኪ ከለኹ ዘይተልዕልኒ ወይ ከዓ ቴክስት ክጽሕፈልኪ ከለኹ ደንጊኺ ገለ መለ ትመስል። ኣንታ ሓሳዊት ንዘይፈልጠኪ። ሙሉእ መዓልቲ ኣብዛ ቲክቶክ ከም ትውዕሊ ጽቡቕ ገይረ እየ ዝፈልጥ። ኣንታ ኣነስ ዝገርመኒ ሲ ከም ማና መሲሉ ድዩ ካብ ሰማይ ክወርደልኪ ደሊኺ ሰብኣይ? ዋላ እንታይ እዩ እንድዕ ክርዳእኒ ኣይከኣለን። ደዊልናልኪ እንድሕር ዘይትቕበሊ ተኾንኪ ወይ ከዓ ቴክስት ጽሒፍናልኪ እንድሕር ዘይትምልሲ ተኾንክስ ብምንታይ እዩ ክመጻኪ ሰብኣይ ንዓል ጩሩ ዋሒድ? ዋ፣ ኪዲ። እዚኣ ሓቂ እዩ። ኣቱም ኣዋልድ፣ ዋዛ ንዓይ ትምልከትን ኢለ እየ። ጸፋ ከይተልዕላ። ዋ፣ ክድወለክን ከሎ ንእሽተይ ከዘንግዖ፣ ንእሽተይ ከጽንሖ ወይ ከልምኖ ትብላ ኣዋልድ ከይሓልፈክን እንጀራኽን ኣይተዕጽዋ ይብለክን ኣሎ። ኣነ እኮ ድሕሪ ኣሸንዳ። እንታይ ንኾ ኣኻ እንታይ ትገብር? ችር ስራሕ ቀለ። እዚ ኩሉ ዓመት እዞም ኩሎም ሽማግለታት ልኢኸ ብስነ ስርዓት ጓልኩም ሃቡኒ ኢለኩም እምቢ ኢለኩም። ምሳኻ ቁሩም ኣደኻ ደኣ ታኖ ካልእ እየ ዘመርዕዋ። በሉ ሕዚ ፈቲኹም ጸሊእኹም ንገዛና ሽማግለታት እናሰደድኩም ክትልምኑ ኢኹም። ከመይ ማለት? ትማሊ ጓልኩም መምታ ሓዲራ። ኣየ ኣሸንዳ እኒኤ ምስ መሓዙታ ትጫወት ሓዲራ። ምስ መሓዙታ ዘይኮነስ ምሳይ እያ ትጫወት ሓዲራ። ተመስገን፣ ተመስገን። ድሕሪ ክንደይ ጸሎት፣ ድሕሪ ክንደይ ጻዕሪ ትማሊ ረኸበዮ። ንዓማ ዝወደይ፣ ንዓማ ቁም ነገር ማ ነዋግዕ። ምስ መን? ምስ ድኻ፣ ምስ ድኻ ማ ቁም ነገር እዩ። ሃብታም ደኣ ኣድለይላ። እቲ ገዛ ዋላ ከፍርመልካ። ኣይደልን ገዛኹም ጥጥቕኩም ብልዕዎ። ወዲ ለማነ፣ ዋቸውን ኩልካ ደኣ ነው። እዋ፣ እዚኣ ግን ልክዕ ኣይኮነትን። ኣሸንዳ ንኸምዚኣ ኣይኮናን ኣዋልድ ዝራኸባ። ሕደፉ፣ ባህለይ ተባላሹ። ምንም ዘይፈልጥ መሰለስ። ተምሃሮ። ከመይ ውዒልካ መምህረይ? ሎማዓንቲ መምህር ፍስሃ ንሰለስተ መዓልቲ ስለ ዝገሸ ኣነ እየ ክሽፍነሉ መጺአ። ሎማዓንቲ ከምህረኩም ዝመጻኹ ትፈልጥዎ ዶ? እወ ንፈልጦ። ትፈልጥዎ ኢኹም? እወ ንፈልጦ ኢና። ኩሉ ትፈልጥዎ? እወ ንፈልጦ ኢና። እንታይ እሞ ኣድኪምኒ ደኣ፣ ከይደ ወዲ። እሰይ። ተምሃሮ ኣይንፈልጦን ኢልና። ጽባሕ ኣይንፈልጦን። ካልኣይ መዓልቲ። ከመይ ሓዲርኩም ተምሃሮ? እግዚኣብሔር ይመስገን መምህር። ሎማዓንቲ ከምህረኩም ዝመጻኹ ትፈልጥዎ ዶ? ኣይንፈልጦን። ኣይትፈልጥዎን? ኣይንፈልጦን። ብስሩ፣ ብስሩ። ብስሩ፣ ብስሩ። እሞ ኣነ ደኣ ንክልተ መዓልቲ ንሰለስተ መዓልቲ ክሽፍን መጺአ እምበር፣ ዓመት ሙሉእ ዘይተምሃርኩሞ ዶ ክሽፍን መጺአ እየ? ከይደ ወዲ። ካብ ጻሕቲ ኣሎ መሲልኩም። ፍርቅና ንፈልጥ፣ ፍርቅና ኣይንፈልጥ። ከመይ ሓዲርኩም ተምሃሮ? ሎማዓንቲ ከምህረኩም ዝመጻኹ ትፈልጥዎ ዶ? ኣይንፈልጦን። ወይ፣ ትፈልጦ እሞ። ክሳይ ግበሩ፣ ኣቶም ዘይትፈልጡ ነቶም ዝፈልጡ ሕተትዎም። ኣቶም ትፈልጡ ኸዓ ነቶም ዘይፈልጡ ኣርድእዎም። ወዲአ ኣለኹ። ናይኻ ሲስተም። በቲያ ትብሉ በቲያ ኣይመፀም፣ በቲያ ትብሉ በቲያ ኣይመፀም። ካብዚኣ ትምሓረና፣ ካብ ከምዚ ዓይነት ሰብ ይምሓረና። ማዕረ መታወቂያ ሽምኩም ምሕዳስ ዘድልዮም ሰባት፣ ታደሰ፣ ክብሮም፣ ፍረወይኒ፣ ጉዑሽ፣ ዙፋን፣ ሰምሃል፣ ኣዜብ፣ መርሃዊት፣ መርሃዊ፣ ኢሳያስ፣ ንጉሰ፣ ብርሃነ፣ ኪዳነ፣ ፍረዝጊ፣ ዑቕባዝጊ፣ ታሪኩ፣ ምዑዝ፣ ተኽሉ፣ ኣታኽልቲ፣ ሰመረ፣ ኣማረ፣ ግርማይ፣ ጎይትኦም፣ ጊደይ፣ ጊደና፣ ኣጽብሃ፣ እዚኦምና ዝኣመሰሉ ሰባት ዝሓስቡ ብምልኦኹም በኣስቸኳይ መታወቂያ ተሐድሱ ትኸዱ ተለኹም ሽምኩም ነሐድስ። ወዲእና ንኹላህና ሓደ ዝተረፈ የለን። ኣይፎን፣ ኣይፎን። በሮ ኣይትበሉ። ቤታ ኣይፎን ግዝኢ፣ ኣይፎን እዩ ንምጥነኪ ምያትና። ኣይፎን። ኣቱም ኣይፎን ዘይብልኩም ወይ ዘይብልና ትብሉ። ኣይፎን። በቃ ከምዚ ኢልካ ንውሽጥኻ ኮንፊደንስ መሊእኻ ኣይፎን ከም ዘለካ ምቕጻል እያ። ናይ ምንታይ ኣይፎን? ዋ፣ ኣይፎን እዚኣ እያ። ቻው፣ ቻው። ቻው፣ ቻው። ኣይ፣ ፈሰሰዳ፣ እንታይ ፈሰሰዳ? ባ፣ ቀለወት። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ብሓደ ነበርኩም። ዋይ፣ ዋይ፣ ተሃንኩም ዳ። ኣበላሽዋ። እማ ዘይተዓሪዋ፣ እንታይ ዘባእስ እኒኦ? ከመይ ጌርና መን ሓፍ ከብለና? እንታይ ኮይና? ሓፍ ኣቢልካ ትዕረ እዚኣ። ሓፍ ኣቢልካ ትዕረ እያ። ሓፍ ኣቢልካ ትዕረ። ሓፍ ኣቢልካ ትዕረ። ሓፍ ኣብልዋ ጥራይ። በቃ፣ ከምዚኣ ትዕረ እያ። እዋ። ትዕረ እያ። ትዕረ እያ። ኣብሽር፣ ኣብሽር። ሓፍ ኣቢልካ ትዕረ እያ። ሓፍ ኣቢልካ ትዕረ። እወ። ብደንብ ስክረያ ባ። እወ፣ በዚ እያ፣ በዚ። እወ፣ ትዕረ ደላ። ትዕረ ደላ። ትዕረ ደላ። ትዕረ ደላ። እወ። ከማይ ገበርዋ። ከምዚኣ ገይረ። ኣቦኸና። እወ። ትዕረ ደላ። ትዕረ ደላ። ትዕረ ደላ። ትዕረ ደላ። ተዓረ። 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 ተዓረ ኣቦ። የቐንየልና። የቐንየልና። ኣባ። Thank you። በቃ፣ በቃ። ኣቦ። እሺ። በቃ። ህልም በል። ውይ፣ ቅሺ። ውይ፣ ሞባይል። ኣታ ክነዕረ ኢና ባዕደ ምን ኣታ ዲያስፖራ ይመስላ ኣታ። ዋይ ሓወይ፣ ክዕረ ኢሎስ ንባዕላ መዐር የቢሎሞ። መን ድዩ? ኣይ፣ እንታይ ትገብር ኣለኻ? ክጸድፍ በዚ ሸው ክብል እንታ። ተጸዲፍካያ ሰንፈላልጋ። እ? እዩ ነይንጋ ጽብቕቲ። በዚ ሸው ክብል። ኖ። ተኣኻ ኮይንካ ብስሩ። ኣነስ ከምኡ ዝበሃል ሰብ እየ። ተኣኻ ኮይንካ መን እዩ ከምኡ ኢሉካ? ወደይ። ጎመራ። እኮ ጎመራ። እንታይ ኢሉካ? ከልቢ። ነቦስ ክጸርፍ? ወይ፣ ወዲ ወይ። ከልቢ። ገደደ። ኣታ ዓንቋር። እዚኣ ናይ ሎሚ ጸርፊ እያ። ኣሸንዳ የለን። ካስኻ ጨኒኒ። እንታይ ትደሊ? ዳይፐር ከመይ ዝበለ ABC። እንታይ ትደሊ? ጥጦ ከመይ ዝበለ ጥወዶ። ራዶብ ሓውና ምስ ጓለይ ኮይነ ደርፊ እዚኣ ቀይረያ ኣለኹ። Thank you, thank you, thank you, thank you። ዓይኒ ወለላይኒ ፍቅር። ኣመዓራርያ ደሪፋቶ ኣላ። ቆንጂት፣ ወይ። ካብ ህንጻ መሳርሒ ዲኺ? ከመይ? ሚስ ማር ክብሉኺ ሰሚዐ። ዋ። ጭካነ። ሚስ ማር። ሚስ ማር። ቆንጂ፣ ወይ። መልክዕኻ ማለት እዩ። ሃመረቂ እዩ ብለይ መለክያ። ሰምዕዎ። ቆንጆ። ኣቤት። ናይ ታክሲ መልሲ ዲኺ? ከመይ? ምኽንያቱ ምንም ክርስዓካ ይኽእል እዩ። እዚኣ ምንም ኣይርስዓን። ኣይርስዓን። ቤቢ። ወይ። ሲኖትራክ ዲኻ? ከመይ? ክርእየካ ተለኹስ ይድንግጽ። ወይ፣ ወይ። ተዋሪድካ። ወይ፣ ቆንጆ። ሲኖትራክ። ለኣየስኺ ጀበናይ ማለት ኢኺ። ከመይ? መቼም ቢሆን ኣይሰብረኪ ልብኺ። ነረ። ወረኛ። እሺ፣ ኮይና። ክኽተለካ ዶ ደድሕሬኻ? ኣብ ምንታይ? ምክንያቱም ወለደይ ሕልሚ ክተኸተል ስለበሉኒ። ቆንጂት፣ ተቕማጥ ዲኺ? ከመይ? ክቆጻጸረካ ይኽእል ኮይኑ። ከባድ መልሲ። ከባድ። ከይወለድኩም ብልዑ ይብሉና ነይሮም። ከይወለድኩም ደቅሱ ጋይስ። ኣነ ብወገነይ ደቅሱ፣ ደቅሱ። እዚኦም ሲንግል ዘለኹም ቆልዓ ደየምፀኹም ደቅሱ as much as you need። ወላሂ ይብለኩም ኣለኹም። ድቃስ እስከ ድፅገብ ተኾይኑስ ፅገቡ እስከ። ትሪኡ ኣለኹም ሰዓይነይ እዚኣ ራእይዋ። ኣነ ክድቅስ ይደሊ ተተስኣኒ ለይቲ ምድሪ። እንታይ ይበሃል እዚ? ሽማ ምስ ፀውዐታ ምስ ዝጀመረታ ኸ እኔኹየ እኔኹየ ኢና መልእኽታ። መን እየ ዝሓቶ? ኣልማዝ። ንመን ከም ንሓቶ ንኩላህና እዩ ጠፊእና ዘሎ ሕጅስ። ሰብ እንተዘይብልካ ዋላ ሓመማ እዮም ዝደርፉኻ። መን እየ ዝሓቶ? ኦ ባባ ኢሳያስ፣ ሓንሳብ ባባ ኢሳያስ፣ ከመይ ኣምሲና? ሜሲ፣ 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 ሜሲ። My king, yeah, my king. ጨሪመ ከለኹ። ኦኬ፣ ሕራይ። ኦኬ። በዚ ኣጋጣሚ ዝኾነ ሰርፕራይዝ ኣላትና። እታ ሰርፕራይዝ ብሓውና ሰልጠነ እያ ክትንገር፣ ንዕኡ ማይክ ክህቦ እየ። ኣይ ሆፕ ኩላትና ብስምዋ ንሰማማዕ ማለት እዩ። ብጣዕሚ ኣገዳሲት እያ። ናብ ሰልጠነ ሓውና መድረኽ። ቴንክ ዩ። ሰላም ሰላም ኩላትኩም። ሙሉ መዓልቲ ሲ ሰርፕራይዝ ሃላ ክብል ውዒለ። ምናልባት እቶም ላይፍ ክትከታተሉ ዝወዓልኩም ሰርፕራይዝ ዝብል ነይረ። እሳ ከዓ እንታይ ኣረዲኡ፣ ኢሳያስ ኣለካ ሓቂ ዘረባ ደላይ ፍትሒ ካብ ዝብል ሓያል ገይሩ ብደርፉ ገይሩ እውን ደላይ ፍትሒ ምዃኑ ኣመስኪሩ ማለት እዩ። ካብታ ደላይ ፍትሒ ዝኾነላ ከዓ ኣጆኻ ኢለ የባራትዕ እውን ስለ ዝነበርኩ እሱ እውን ኣነ እውን ምሳኹም እየ ብደርፈይ ከዓ ኣነ ከዓ ፍትሒ ምሳኹም ኮይነ እየ ኣለኹ። ኣጋጣሚ ኮይኑ ከዓ ኣብታ ኣነ ዝነብረላ ከተማ ስለ ዝመፃኹም እሞ ኣብ ኣድማጭ ዲኻ ብደርፈይ ገይረ ደላይ ፍትሒ ምዃነይ ከማኹም ንፍትሒ ክፅውዕ ስለ ዝፀናሕኩ ሰላም ክብለኩም I don't mind ምስ በለኒ ደስ እናበለኒ፣ እቲ ህዝቢ እውን ናብ ሰላም ዝደሊ ናብ ፍትሒ ዝመፀ ሰብ ኩሉ ግዜ ሓቋፊ እዩ ብምባል ሎማዓንቲ ሰላም መፂኡ ኣሎ። ንእሽተይ ሰላም ክብለና ኢሳያስ ሓወይ። ሕራይ በሉ። እንታይ ክብል፣ ኣነ ከተተፃወትኩ። ሓወይ ሓፍተይ፣ ሳብስክራይብ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ሕጂ ኢሳያስ ኣለቃ መፂኡ ደላይ ፍትሒ ኮይኑ ኣነ ፀገም የብለይን። እንታይ ፀገም ኣለዎ እዚ? ወላ ሓንቲ። ፍትሒ ምድላይ ብኢሳያስ ኣለቃ ኣይተጀመረን፣ ብኡ ኣይውዳእን እዩ። ኩላትና እኮ ኢሳያስ ኣለቃ ግዳ ኣብ ደንበ ተቃውሞ፣ ንኣብነት እዚ ደንበ ተቃውሞ ትርእይዎ ዘለኹም፣ ነቶም ኣብቲ ደንበ ተቃውሞ ዝነብሩ ወይ ድማ ምስኡ ኮይኖም ዓመታት ዝቃለሱ ጉልባቦም ዝቆልዑ ደለይቲ ፍትሒ፣ ሓንሳብ ብህግደፍ፣ ሓንሳብ ብሓፋራት ህግደፍ፣ ሓንሳብ ብቁፅርታት ናይ ህግደፍ እንዳበለ ኣስማት ክጥቅዖም ይውዕል። ረኣይዎ ኢኹም እቲ ሂፖክራቲ። ሽዑ ሓደ ኣብ ህግደፍ ዝነበረ ሰብ ናይ ብሓቂ ብዛዕባ ፍትሒ ተረዲእዎ ድዩ መፂኡ፣ ዋላ ካብ ህግደፍ ስለ ዝረኽቦ ዝነበረ ረብሓታት ዝተቋረፆ እዩ መፂኡ ኣይንፈልጥን። ኩሎም እዞም ካብ ህግደፍ ዝመፁ ማለት እዩ። ኣብዚ ኩነታት እዚ ግን እቲ ደንበ ተቃውሞ እየ ዝብል እያኢ ካብኡስ ይሓቁፍ ኣለኹ፣ ፕሮፓጋንዳ ይሰርሕ ኣለኹ ብምባል ሓደ ዓቢ ጀነራል ከም ዝመፀ፣ ሓደ ሙሉእ ምስጢር ናይ ባቃ ናይ ቤት ፅሕፈት ፕረዚደንት ሒዙ ዝመፀ ሰብ ከም ዝረኸብካ መዓት ሽርጉድ ትገብር። እዚ ሽርጉድ ኣብ መወዳእታ እንታይ እዩ? ነቶም ዝቃለሱ ደለይቲ ፍትሒ ኸ በቶም መሓውራትካን፣ መሓውራት እኮ ይብልካን፣ ግን በቶም ድለኣኹኻ ኣምለኽቲ ጌርካ ሙሉእ መዓልቲ ነቲ ፍልይ ዝበለ ሓሳብ ዘለዎ ግን ደላይ ፍትሒ ኸ ክትክትክቶ ትውዕል። ንኣብነት ብዙሓት ኣለዉ፣ ሕጂ ሽሞም ክጠቕሶም ኣይደልን ኣነ፣ ምናልባት ፈቓደኛ ተዘይክኾኑ ይኽእሉ እዮም። ኣብዚ ደንበ ፍትሒ ኮይኖም ንሕና ከይተረፈ ዝተኸላኸልናሎም፣ ብወግዒ ዝተኸላኸልናሎም፣ ብወግዒ ክትንክፍዎም ዝሓሰቡ እንተርኢና፣ ንኣብነት ከም በዓል ሄኖክ ክንርኢ ንኽእል። ንበዓል ሄኖክ ኣብ ዝሓለፈ እዋን ንኣብነት ነፂርኩም ኣይነፀርኩምን እንታይ ዶ መይዶ ዝብል ስቕ ኢልካ ቆለጥጥቆ ዘረባ ጌርካ ሓመድ ድፋጮ ምስታይ ነይሩ። ኣብ መወዳእታ ግን ሄኖክ ድዩ ናይ ብሓቂ ደላይ ፍትሒ ዋላስ ኢሳያስ ሃለቃ? እቲ ዘሕዝን ግን ኢሳያስ ሃለቃ ሕጂ እውን ጅቡኡ ክመልኣሉ ዝኽእል መንገዲ ዘይክስእን ምዃኑ እዩ። ኣብዚ ደንበ ተቃውሞ ጭውነት ስለ ዝጠፍአ ሃለቃ ተቃዊሙ ተባሂሉ ምርኢታት ከዳልውሉ እዮም፣ ክሕሱ እዩ፣ ክደርፍ እዩ፣ ከም ተቃዋሚ ተራእዩ ክዕደም እዩ። እቲ ቅጥፈት ከኣ ክቕጽሎ እዩ። እቲ ካብዚ ንላዕሊ ዘሕዝን ግን ኢሳያስ ሃለቃ ምዃኑ እዩ። ኢሳያስ ሃለቃ እቲ ዝደንቆረን ዝፈረረን ወይ ከኣ ብሰንኪ ፋራ ምዃኑ ዋላ ንኽትሰምዖ ዘሸቑርር ሰብ እዩ። ንምዃኑ መን ኣሎ ናይ ሃለቃ ደርፊ ዝሰምዕ? ከይትጻረፉ፣ እቶም ኤርትራ መንእሰያት ከይትጻረፉ። ዝኾነ ድሕሪ ሎሚ እዚ ናይ ከምዚ ግሩፕ እንድዩ፣ እቲ ሓደ ናይ ከምዚ ግሩፕ እንድዩ፣ እዚ ናሃና ኣይኮነን፣ እዚ ናሃቶም እዩ፣ ገለ ከይትጻረፉ። ዝኾነ ኤርትራዊ ሰብ እንድሕር ከምዚ ናይ ሃለቃ ውሳነ ተኾይኑ መሰሉ እዩ፣ ሰዋት በልዎ፣ ሰዋት፣ ሰዋት። መሰሉ እንድዩ፣ ክላስ ዓቕሚ ኣዳም በጽሒ መሰሉ እዩ በልዎ። ሕጂ ከዓ ገዲፍና እንዲ ገለ መለ፣ ንስኹም እንኳን ሃገር ኣበይ ትነብሩ ኣለኹም? ንስኹም ሃገር ገዲፍኩም እንዲኹም ዘለኹም በልዎ። እሶም ሃገር ገዲፍ ኣብ ዲያስፖራ እንዲዮም ዘለዉ። እንድሕር ኣብ ዲያስፖራ ተሃልዮም ንሶም ሃገር ገዲፍኩም እንዲኹም በልዎ። ስለዚ ሕርያ ናይ ሰባት ክኸብሩ ኣለዎም። ፍሪደም ከዓ እሱ እዩ። ዴሞክራሲ ከዓ እሱ እዩ። ከም ኢሳያስ ግን፣ ኢሳያስ ይኹን ዋላ ካልኦት ኣሕዋትና ካብ ሕጂ ኤርትራውያን እንድሕር ተኾይኖም ከም ኤርትራውነቶም ነኽብሮም ንፈትዎም። እንተተኻለ ግን ኣይንንጽልን። ናይ ምንጻል ግዜ ሓሊፉ እዩ። ናይ ምጉናይ ግዜ ሓሊፉ እዩ። እዛ ዝገበርኩማ ምስዞም ኣሕዋትና መስዋእቲ ዘኽፈሉና ምስኦም ክትዕረቑ እኳ ዘሕፈረኩም፣ ካብ ሕጂ ኒኖ ሓደ ኤርትራዊ ምስ ሓደ ኤርትራዊ እዳዝ ማለት ናቱ ናይ ፖለቲካ ራእይ ብዘየገድስ፣ ናይ ገለ ራእይ ብዘየገድስ፣ ከም ተረዲኦምኒ፣ ከም ኤርትራዊ ከነኽብሮ ኢና፣ ክንፈትዎ ኢና፣ ኣይንንጽሎን ኢና። ሓደ ክትፈልጦ ዘለኩም ምስ ኢሳያስ ሃለቃ፣ ድሕሪ እቲ ኣብ ፌስቡክ ክጽሕፎ ዝጀመረ ገለ ኮንታክት እውን ነይሩና እዩ። ድሕር ዳ ዝክሮ ኮይንኩም ኣብ ፌስቡክ መሊእካ ደላይ ፍትሒ ኩን እየ ዝብሎ ነይረ። ዝክሩ እንድሕር ዳ ኮይንኩም በቃ መሊእካ ውጻእ። ውሽጠይ ዝትንክፈኒ ነገር፣ ንቶሚ ሽዑ መዓልቲ ናይ ሓዘን ናይ መቓብር ክንስእል ኢልና ከይድና፣ ኣሞኡ ተጎዲኣቶ ማለት እዩ። ሽዑ ግዜ ሸዓ መዓልቲ ኣሞኡ ተጎዲኣቶ ከላ፣ በዚ ኣጋጣሚ ቶማስ ከመስግኖ ዝደሊ፣ ሓዘን ኣጋጢምዎ ከሎ እታ ሲን ክውድኣ ኢሉ ምሳይ ከይዱ ማለት እዩ። ምኽንያቱ በቃ ስራሐይ ንኸየባላሹ ክብል ሲ ብጣዕሚ ከቢድ ሓዘን፣ ኣብ ከቢድ ሓዘን ከሎ ተማዊቱ መስዋእቲ ከፊሉ ሰሪሕለይ እታ ስራሕ ማለት እዩ። ቶሚ ከምኡ እንዳገበረ ከሎ ናተይ ዘይፈለጥኩ ከዓ ናይ ፋዘር ከዓ ሽዑ፣ ኣቦይ ከዓ ሽዑ ተራሒሙ ማለት እዩ። ሽዑ ተጎዲኡ ንምሸታ ኣይፈለጥኩን ነይረ። ኣጋጣሚ ንበዓል ቶሚ ደዊሎም ነጊሮሞም፣ በቃ ኺድ ክንሰሓልካ ኢና፣ ንስኻ ኺድ በቃ ኺድ ገለመለ ኢሎምኒ፣ ሲስተር ሓሚማ ኣላ ገለመለ ገለ ኢሎም ሰዲዶምኒ ማለት እዩ። ናይ ፋዘረይ ከዓ ሽዑ መዓልቲ ኣጋጢማ ማለት እዩ። እዚአን ሰለስተ ፍጻመ ደይርስዐን ኣብ ፕሮሰስ፣ ፊልም ፕሮሰስ ደጋጠማን እየን። ዴቭ ሓወይ ከመይ ኢልካ ዘኪርካ ከማን ገሪሙኒ እዩ። ብጣዕሚ ቴንኪው። ናይ ሎማዓንቲ ቪድዮ እዚኦም መስሉ ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።